ምዕራፍ 6። ንስኻ ከምቲ ንገዛእ ርእስኻ እትግምታ ኢኻ። ናይ ሰብ ባህሪ ኣደንጻዊ ምዃኑ ግሁድ ነገር እዩ። ሓደ ሸቃጣይ ንዓማዊሉ እንታይ ክእዘዝ ክብል እንከሎ፣ ንኻልእ ሰብ ግና ብዙሕ ኣይግደሰሉን። ንብቐረባ ሓለፍትና ትእዛዛቶም ንሰምዕ፣ ንሓለፍትና ዘይኮኑ ግና ትእዛዛቶም ሸለል ንብሎም። ንገለ ሰባት ኣቓልቦ ንህብ፣ ንገለ ኸኣ እዝኒ ንህቦምን። ንገለ ሰላማት፣ ደሓን ዶ? ሄይ ነብሲ፣ ከመይ? ኬፍ? ንገለ ኸኣ ከመይ ውዒልኩም ኣቶ እከለ? ከመይ ኣለኽን ወይዘሮ እከሊት? ኢልና ሰላምታ ንህቦም። ገለ ሰባት ኣኽብሮት ክረኽቡ እንከለዉ፣ ገለ ኸኣ ኣይረኽቡን። እዚ ኹሉ ኣብ ላዕሊ ዝተዘርዘረ ኣብነታት ኣብ ሓደ ሓሳብ ክጠቓለል ይኽእል እዩ። ንሱ ኸኣ ኣብ ልዕሊ ሰባት ዘለና ኣረኣእያ እዩ። ኣተሓሳስባ እዩ እዚ ኹሉ ዝገብሮ። ካልኣይ፣ ኣባና ዝገብሮ ግምትን ኣጠማምታን በቲ ንሕና ንርእስና እንግምታ እዩ። ሓደ ሰብ ዘለዎ ክእለትን ብቕዓትን ብዘየገድስ፣ ንገዛእ ርእሱ ኣትሒቱ ዝሪኣ እንተኾይኑ፣ እዚ ትሑት ሰብ እዩ። ኣኽብሮት ከኣ ኣይረክብን። ነተሓሳስባና ተግባርና እዩ ዝቆጻጸሮ። ትሑት ኮይኑ ዝስምዖ ሰብ፣ ዋላ ዝገበረ እንተገበረ፣ ነዚ ስምዒት እዚ ከይገሃደሉ ዝሽፍነሉ ጉልባብ የብሉን። ሓደ ሰብ ኣገዳሲ ኣይኮንኩን ኢሉ ዝሓስብ እንተ ደኣ ኮይኑ፣ ኣገዳሲ ኣይኮነን። ካብ ካልኦት ክብረት ክትረክብ እንተኾይኑ፣ ክብረት ይግባኣካ ምዃኑ ብመጀመርታ ንስኻ ሕሰብ። ክንድቲ ንስኻ ናብ ገዛእ ርእስኻ ዘለካ ኣኽብሮት፣ ብኡ መጠን ከኣ ካልኦት የኽብሩኻ። ርእሰ ኣኽብሮት በቲ ኩሉ እንገብሮ ንጥፈት እዩ ዝግለጽ። ርእሰ ኣኽብሮትና ዘዕብዩ ተግባራት። ሓደ፣ ኣገዳሲ ምሰል። ኣገዳሲ ምምሳል ኣገዳሲ ምዃንካ ንኽትሓስብ ይገብረካ። ቁመናኻ ከም ዝዛረብ ኣስተውዕል። ግዳማዊ ትርኢትካ ብዛዕባኻ እወታዊ ነገራት ይዛረብ ምዃኑን ዘይምዃኑን ኣረጋግጽ። ካብ ገዛኻ ንደገ ቅድሚ ምውጻእካ ኣገዳሲ ሰብ ትመስልን ዘይትመስልን ኣረጋጊጽካ ውጻእ። ከምቲ ንስኻ ክትመስሎ ዝደለኻ ከይመሰልካ ኣይትውጻእ። ንርእስኻ በዒንቲ ሓለፍትኻ፣ ጎረባብትኻ፣ ሕብረተሰብካ ጠምታ። ጽፉፍ ንኽትከውን ብዙሕ ወጻኢታት ኣይከድልየካን እዩ። ብኣገባብ ተኸደን። ኣማስዩ ክትከስብ ኢኻ። ኣገዳሲ ምሰል። ኣገደስቲ ነገራት ንኽትሓስብ ስለ ዝሕግዘካ። ኣከዳድናና ንመንፈስና ክብ ኣብ ምባል፣ ርእሰ ተኣማንነትና ኣብ ምህናጽ ንጠቐመሉ። ሓደ ናይ ቀደም ናይ ስነ ልቦና መምህረይ ዝነበረ ፕሮፌሰር፣ ኣብታ ናይ መጠረሽታ ደቂቕ ናይ ፈተና ምድላዋትና፣ ነዚ ኣገዳሲ ፈተና ጽቡቕ ተኸደኑ፣ ሓድሽ ክራባታ፣ ዝተስታረረ ባድላ፣ ዝተወለወለ ጫማ ውደዩ፣ ጸጉርኹም ከኣ ኣስተኻኽሉ። ጽፉፍ ኣከዳድና ንጹር ንኽትሓስብ ይሕግዝ እዩ ይብለና ነበረ። ደጋዊ ትርኢትካ ንውሽጣዊ ኣእምሮኻ ይጸልዎ እዩ። ከመይ ትመስል፣ ከመይ ከም እትሓስብ፣ ከመይ ዝበለ ውሽጣዊ ስምዒት ከም ዘሎካ ይገልጽ። ሓደ እዋን ወደይ ኣባል ሓይሊ ኣየር ክመስል ደልዩ። እንተኾነ ናይ ሓይሊ ኣየር ቆቢዕ ኣይነበሮን። ናይ ሓይሊ ኣየር ቆቢዕ ከምጽኣሉ ኸኣ ለሚኑኒ። ኣነ ግና ዝኾነ ቆቢዕ እንዶ ግበር ኢለ ደፋፊኤዮ። ሽዑ ንሱ፣ ባባ፣ ኣነ ዝኾነ ቆቢዕ እንተወድየ ሓይሊ ኣየር ዝኾንኩ ኮይኑ ኣይክስምዓንን እዩ። ከም ኣባል ሓይሊ ኣየር ክሓስብ ኣይከኣልኩን በለኒ። ብድሕሪ እዚ ናይ ሓይሊ ኣየር ቆቢዕ ገዚኤ ኣምጻኹሉ። ኣባል ሓይሊ ኣየር ዝኾነ ድማ መሰሎ። ደረቱ ክነፍሕ፣ ኣእጋሩ ክዘራግሕ ጀመረ። እዛ ፍጻመ እዚኣ ኣዘውቲረ ዝዝክራ፣ ምኽንያቱ ግዳማዊ ትርኢት ኣብ ኣተሓሳስባ ጽልዋ ከም ዘሕድር ስለ እተርኢ። ሓደ ወተሃደር ከም ወተሃደር ክስምዖ እንተኾይኑ፣ ወተሃደራዊ ክዳን ክለብስ ኣለዎ። መርዓት መርዓት ኮይኑ ክስምዓ ቬሎ ወይ ዙርያ ምስ እትኽደን እዩ። ሓላፊ ሓላፊ ኮይኑ ዝስምዖ ሓላፊ ዘምስሎ ኣከዳድና ምስ ዝኽደን እዩ። ንስፖርታዊ ስፖርታዊ ዘምስሎ ድማ ማልያ ወይ ቱታ ምስ ዝወዲ እዩ። ግዳማዊ ትርኢትካ ንዓኻ ይዛረብ፣ ከምኡውን ንኻልኦት ይዛረብ። ካልኦት ኣባኻ ዘለዎም ኣረኣእያ ንምውሳን ይሕግዞም። ከም ክልሰ ሓሳብ፣ ንሰብ በከዳድንኡ ክትፈርዶ ግጉይ እዩ ክትብል ቀሊል እዩ። እቲ ሓቂ ግና ሰባት ብግዳማዊ ትርኢትካ እዮም ዝመዝኑኻ። መጀመርታ ትርኢትካ ሪኦም እዮም ዝግምግሙኻ። ናይ መጀመርታ ትርኢትካ ኸኣ ናይ መጠረሽታኻ እዩ። ነታ ናይ መጀመርታ ትርኢትካ ክቕይርዋ ግዜ ስለ እትወስደሎም። ኣብ ሓደ መሸጢ ፍረታት ዘስተውዓልኩሉ ክልተ ሓደ ዓይነት ዘለላ ዘቢብ ብዓይነት ኮነ ብመጠን ፍልልይ ዘይብሉ፣ እቲ ሓደ መሸፈኒ ዘይብሉ ብ50 ሳንቲም ክሽየጥ እንከሎ፣ እቲ ካልእ ድማ ብዘብረቕርቕ መዐሸጊ ዝተዓሸገ ብ5 ዶላር ክሽየጥ ርእየ። ነታ በዓልቲ ድኳን ስለምንታይ ናይ ዋጋ ፍልልይ ከም ዝገበረትሉ ሓቲተያ። እቶም ኣብ ዘብረቕርቕ መዐሸጊ ዝተዓሸጉ ካብቶም መዐሸጊ ዘይብሎም ዝመልክዑን ዘብህጉን ስለ ዝኾኑ ብዝተዓጻጸፈ ዋጋ ኢና ንሸጦም በለትኒ። ብዛዕባ ዘለላ ወይኒ እሞ ሕሰብ። ልሙድ ዘረባካ እንተዘይኮነ ንስኻ እውን ንገዛእ ርእስኻ ንመሸጣ ናብ ዕዳጋ ከም ዘውረድካያ ሕሰብ። ኣብ ዝበለጸ መጠረዚ ክዳን ምስ እትኣቱ ኢኻ ዝበለጸ ዋጋ ክብሪ ዝህልወካ። እቲ ቀንዲ ሕመረት እምበኣር ንስኻ ኣብ ዝበለጸ መጠረዚ ክዳን ምስ እትኣቱ ኢኻ ብሰባት ዝበለጸ ተቐባልነት እትረክብ። ተዓዘብ እሞ፣ መን እዩ ኣብ ቤት ጽሕፈት፣ ኣውቶቡስ፣ ካፈተርያ፣ ጎደና፣ ዕዳጋ ዝበዝሕ ኣኽብሮት ዝረክብ? ሰባት ቅልጡፍ ጠመተ ኣብ ግዳማዊ ትርኢት ርእዮም እዮም ኣኽብሮት ዝህቡ። ጽቡቕ ግዳማዊ ትርኢት ብዛዕባኻ ይዛረብ እዩ። እዚ ትርእዮ ዘለኻ ኣገዳሲ፣ በሊሕ፣ ለባም፣ መስተውዓሊ፣ ምዕቡልን እሙንን ሰብ እዩ ኢሉ ይነግረልካ። ንሓደ ወንጫርን ወጃብን ኣከዳድንኡ ኸኣ ግዳማዊ ትርኢቱ፣ እዚ ትርእዮ ዘለኻ ዘይረብሕ፣ ጠፋሽ፣ ወጀሃላይ፣ ሃካይ፣ ዕዋላ፣ ከንቱ፣ ኪነሚን እዩ ኢሉ ይነግረሉ። ከም ቀንዲ ነጥቢ ንግዳማዊ ትርኢትካ ኣኽብሮ እትብል ሓረግ እያ። ብዙሕ ሰብ ዝሓታ ሕቶ፣ ክዳን ከም ዘማዕርግ እፈልጥ፣ ግና ካበይ ኣምጺኤ ዝበለጸ ክዳውንቲ ክኽደን እዩ ዝብል። እቲ መልሲ ቀሊል እዩ። ካብ ናብ ብዝሒ ናብ ዓይነት ገንዘብካ ኣጥፍእ። ብዓይነቱ ዝበለጸ ጫማ፣ ጎልፎ፣ ካልሲ፣ ክራባታ፣ ስረ ዓድግ። ካብ ጽባቐ ዘይብሉ ዓይነቱ ብሉጽ ዘይኮነ ብዙሕ ቅያራት ምዕዳግ፣ ሒደት ብዓይነቱ ብሉጽ ክዳውንቲ ምዕዳግ ይበልጽ። ምኽንያቱ፣ ሀ፣ ብዓይነቱ ብሉጽ ዝኾነ ክዳን ከይሃሰሰ፣ ከይፈሰመን ከይተበለለን ነዊሕ ክጸንሕ ይኽእል። ለ፣ ብዓይነቱ ብሉጽ ዝኾነ ክዳን ፋሽኑ ከይወደቐ ሓያለይ እዋን ይጸንሕ። ሐ፣ ብዓይነቱ ብሉጽ ዝኾነ ክዳን ዓይኒ ሰባት ስለ ዝማርኽ ሰሓቢ እዩ። ግዳማዊ ትርኢትካ ወይ ኣለባብሳኻ ንዓኻን ንኻልኦትን ከም ዝዛረብ ኣስተውዕልን ዘክርን። ንስኻ ልክዕ ከምታ ንነብስኻ እትሓስባ ኢኻ። ክልተ፣ ስራሕካ ኣገዳሲ ምዃኑ ሕሰብ። ልክዕ ከም ግዳማዊ ትርኢትካ ኣረኣእያኻ ናብ ሸነኽ ስራሕካ፣ ሓለፍትኻ፣ ኮምካ፣ ኣብ ትሕቴኻ ዘለዉ ሰራሕተኛታት ገለ ነገር ብዛዕባኻ የመሓላልፍ እዩ። ናይ ውሽጣዊ ሓሳባትካ ሓይሊ ንመጻኢኻ ይውስኖ። እንተ ደኣ ድኹም፣ ዓቕሚ ኣልቦ፣ ገለ ነገር እንተዓየኻ እትኸስር ወይ ንስኻ ካብቶም ታሕተዎት ደረጃ ሰባት እየ ኢልካ እንተሓሲብካ፣ ምስቶም ታሕተዎት ሰባት ኢኻ እትምደብ። ኣነ ኣገዳሲ ሰብ እየ፣ ኣነ ምስቶም ቀዳሞት ደረጃ እየ፣ ስርሐይ ኣገዳሲ እዩ ኢልካ ምሕሳብ ግና ውጽኢትካ ዓወት እዩ። እቲ መፍትሕ ዓወትካ በተሓሳስባኻ እዩ ዝውሰን፣ ተግባራትካ ኸኣ ነተሓሳስባኻ እዩ ዝቆጻጸሮ። ንስርሑ ኣገዳሲ ምዃኑ ዝሓስብ ሰብ ንስርሑ ብኸመይ ዝበለጸ ከም ዝገብሮ ካብ ኣእምሮኡ ሓበሬታ ይቕበል። ዝበለጸ ስራሕ ማለት ዝበለጸ ማዕርግ፣ ገንዘብ፣ ዝና፣ ሓጎስ ማለት እዩ። ቆልዑ ከመይ ገይሮም ቀልጢፎም ዝንባለ፣ ልምዲ፣ ሻቕሎት፣ ምርጫ ካብ ስድርኦም ከም ዝወርሱ ኩሉና ንፈልጦ ኢና። ንሓዋሩ ናይ መግቢ፣ ጠባይ፣ ሃይማኖት ምርጫ ከምቲ ናይ ወለዶም ወይ መዕበይኦም ዝሓስቦ እናንጸባረቑ ብምቕዳሕ እዮም። እኹላት ሰባት እውን ከምኡ ይገብሩ እዮም። ሰባት ምሉእ ዕድሚኦም ናይ ካልኦት ቀዲሖም የንጸባርቑ። ናይ መራሕቶም ወይ ህቡባት ሰባት ቀዲሖም የንጸባርቑ። ሓሳባቶምን ተግባራቶምን ብናይዚኦም ዝተጸልወ እዩ። ነዚ ብቐሊሉ ከተረጋግጽ ትኽእል ኢኻ። ሓደ ዓርክኻ ምስ መሳርሕቱ ከተነጻጽሮ ፈትን እሞ ብዙሕ ዘመሳስል ተግባራትን ኣተሓሳስባን ትረኽበሉ። እዚ ዝስዕብ ሓደ ካብ ተግባራት ዓርክኻ ወይ ካብ ሓላፊኡ ወይ ድማ ካብ መሳርሕቱ ዝቐድሖ እዩ። ኣጠቓቕማ ቃላት፣ ኣበሃህላታት፣ ኣተሓሕዛ ቢኬሪ፣ ናይ ገጽ መግለጺታት፣ ኣከዳድና፣ ዓይነት ማኪና፣ ወዘተ የጠቓልል። ብኻልእ ሸነኽ ምቕዳሕ ከም ዘሎ ከተረጋግጽ እንተደሊኻ እውን ሰራሕተኛታትን ኣስራሒኦምን ተዓዘብ። ዓምኦም ሓራቕ፣ ጭኑቕ፣ ሽጉር፣ ጸዋግ ምስ ዝኸውን፣ እቶም ሰራሕተኛታት እውን ሓራቓት፣ ጭኑቓት፣ ሽጉራትን ጸዋጋትን ይኾኑ። እንተ ደኣ በንጻሩ ውዕዉዕ ስምዒት ዘለዎ ሕጉስ ኮይኑ ኸኣ፣ እቶም ሰራሕተኛታት ከምኡ ውዕዉዕ ስምዒት ይህልዎም። እቲ ነጥቢ ከምቲ ንሕና ናብ ስራሕና ዘለና ኣረኣእያ፣ እቶም ተኸተልትና ኸኣ ከምቲ ናትና ኣረኣእያ የማዕብሉ። ብቐጥታ ከም ናትና የንጸባርቑ። ከምቲ ቆልዓ ናይ ስድርኡ ዘንጸባርቕ፣ ሰራሕተኛታት ከኣ ከም ናይ ኣስራሒኦም የንጸባርቑ። ሓንቲ ካብ ባህርያት ዕዉታት ሰባት ውዕዉዕ ስምዒት ንውሰድ። ሓደ ኣብ ክፍሊ መሸጣ ዝሰርሕ ውዕዉዕ ስምዒት ዘለዎ ሰብ፣ ውዕዉዕ ስምዒት ዘለዎም ዓማዊል ከም ዝህልዎ ተስተውዕል ዶ? ሓደ ውዕዉዕ ስምዒት ዘለዎ ሰባኺ ወይ መዳሪ፣ እቶም ሰማዕቱ ንቑሓትን ውዕዉዕ ስምዒት ዘለዎም ክኾኑ ግድን እዩ። እንተ ደኣ ንስኻ ውዕዉዕ ስምዒት ኣሎካ፣ ኣብ ዙርያኻ ዘለዉ ሰባት እውን ውዕዉዕ ስምዒት ይህልዎም። ከመይ ጌርና ውዕዉዕ ስምዒት ነማዕብል? እቲ ቀንዲ መሰረታዊ ነገር ብውዕዉዕ ስምዒት ምሕሳብ እዩ። ንስኻ ጥራይ ብእወታዊ ድርኺት ውዕዉዕ ስምዒት ይሃልኻ። ንስኻ ከምቲ እትሓስቦ ኢኻ። ብውዕዉዕ ስምዒት ሕሰብ፣ ውዕዉዕ ክትከውን ኢኻ። ዝበለጸ ስራሕ ክህልወካ፣ ኣብቲ እትደልዮ ስራሕ ውዕዉዕ ስምዒት ይሃሉኻ። ካልኦት ነዚ ውዕዉዕ ስምዒትካ ተገንዚቦም ኣብ ቀዳማይ ደረጃ ክሰርዑኻ እዮም። ንስኻ ከም ሓላፊ ብኣሉታዊ መገዲ እትኸይድ፣ መታለሊ፣ ቀጠፍጠፍ እትብል፣ ገንዘብን ንብረትን መለዓሊ እንተ ኾይንካ፣ ኣብ ትሕቴኻ ዘለዉ ናትካ ከም ዝኽተሉ ኣይትዘንግዕ። ሰዓታት ስራሕ ዘይተኽብር፣ ግዜ እትሰርቕ ምስ እትኸውን፣ ብኣኻ ዝመሓደሩ ሰራሕተኛታት ንስራሕ ደንጉዮም ኣትዮም ቀልጢፎም ቅድሚ ሰዓት ምእካሉ ከም ዝፍደሱ ርዱእ እዩ። ምኽንያቱ ርእሲ እንተ መሽሚሹ ካልእ ክፍሊ ኣካላት እውን ይምሽምሽ እዩ። ሓደ መበራትዒ ንተኸታተልትና ኣሎ። ንሱ ኸኣ እወታዊ ኣረኣእያ ኣብ ስራሕና እንተሃልዩና፣ ትሕቴና ዘለዉ ሰራሕተኛታት ከኣ እወታዊ ኣረኣእያ ናይ ስርሖም ይህልዎም። ሰባት ኣብ ርእሴኻ እወታዊ ኣረኣእያ ክህልዎም ምስ እትደሊ፣ ሓደ፣ ኣብ ስራሕካ እወታዊ ኣረኣእያ ኣማዕብል። ተኸተልትኻ እውን ናትካ እወታዊ ኣተሓሳስባ ክኽተሉ እዮም። ክልተ፣ ንኻልኦት ጽቡቕ ኣርኣያ ዶ እኸውን ኣለኹ ኢልካ ንገዛእ ርእስኻ ሕተታ። ብዛዕባ ስራሕካ ንርእስኻ ከምዚ ኢልካ ሕተታ፣ እዚ ዘለኒ ጠባይ ኣብ ካልኦት ክንጸባረቕ ከሎ እሕጎሰሉ ዶ? ንስኻ መን ምዃንካ፣ ብቕዓትካ፣ ተመክሮኻ፣ ብልጫታትካ ንገዛእ ርእስኻ ንገራ። ኣብ በይንኻ ኣነ ጅግና፣ ኣነ ንፉዕ፣ ኣነ ለባም፣ ኣነ መስተውዓሊ፣ ኣነ ኣንበሳ'የ እናበልካ ደጋጊምካ ወድሳ። ኣብ ገዛእ ርእስኻ እመን፣ ቅኑዕ እምነት ይሃልኻ። እዚ እንተዘይሃልዩካ ብላሽ ኢኻ። ኣይ ምስ ህሉዋት፣ ኣይ ምስ ምዉታት ሓዲግ ትኸውን። ንኣብነት፣ ቶም ምስ ዝኸውን ስምካ፣ ቶም ኣገዳሲ ሰብ ኢኻ። ንስኻ ዓብዪ ሓሳባት ዘለካ ኢኻ። ብዛዕባ ዝኾነ ዓቢ ነገር ሕሰብ። ብዙሕ ዓይነት ክእለት ኣለካ። ስለዚ እቲ ዝሓሸ ስራሕ፣ ቶም ኣብ ሓጎስ፣ ምዕባለ፣ ብልጽግና ኢኻ እትኣምን። ስለዚ ብዛዕባ ሓጎስ ተዛረብ። ብዛዕባ ብልጽግና ተዛረብ። ተራ ሰብ ኣይኮንካን። ብዙሕ ራኢ ኣለካ። ስለዚ ሃቐናኻ ኣብ ግብሪ ኣውዕሎ። ዋላ ሓደ ነገር ዝዓግተካ የልቦን። ተበግሶ ኣለካ። ንቕድሚት ጥራይ ገስግስ። ቶም ጽቡቕ ትርኢትን ስምዒትን ኣለካ እናበልካ ተዛረባ። ስምዒትካ ዘበራትዕ ሓሙሽተ ደረጃታት። መጀመርታ፣ ዘለካ ተውህቦን ብልጫታትን ዘርዝሮም። እቶም ዝለዓሉ ብቕዓተይ እንታይ እዮም ኢልካ ንገዛእ ርእስኻ ኣብ ምሕታት ኣይትሰከፍ። ካልኣይ፣ እቶም ብልጫታትካ ኣብ ወረቐት ዘርዚርካ ጸሓፎም። ቶም ንገዛእ ርእሱ፣ ማለት ንቶም ከመይ ኢሉ ከም እተዛረበ ርኢኻ ኣለኻ። ንስኻ እውን ምስ ነብስኻ ስምካ እናጸዋዕካ ተዛረብ። ብዛዕባ ካልእ ከይሓሰብካ ብቕንዕና ምስ ገዛእ ርእስኻ ከም ናይ ቶም ከይተሰከፍካ ተዛረብ። ሳልሳይ፣ ሓደ ግዜ ኣብ መዓልቲ ዓው ኢልካ ምስ ገዛእ ርእስኻ ብዛዕባ ብልጫታትካ ምዝራብ ተላመድ። ኣብ ቅድሚ መስትያት ደው ኢልካ እንተ ጌርካዮ ዝበለጸ እዩ። ክሳብ እትረስን ብውዕዉዕ ስምዒት ተዛረብ። ራብዓይ፣ ኣብ መዓልቲ ደጋጊምካ ነቲ ብልጫታትካ ዝጸሓፍካሉ ወረቓቕትኻ ብልብኻ ኣንብቦም። ቅድሚ ናብ ዝኾነ ነገር ምውፋርካ ኣንብቦም። ድኽመት፣ ርእሰ ምትሓት፣ ስክፍታ ክስምዓካ ከሎ ኣንብቦም። ሓምሻይ፣ ነዚ ኣብ ላዕሊ ተዘርዚሩ ዘሎ ኣርባዕተ ሜላታት ኪነሚን ሰባት ከቆናጽብዎን ጌጋ ፍርዲ ክህብዎን ይኽእሉ እዮም። ንስኻ ናይዚኣቶም ዕሽሽ ኢልካ ንዕዉታት ሰባት ብዛዕባ ሜላታትካ ተወከሶም እሞ ከበራትዑኻ እዮም። ሰለስተ፣ ኣተሓሳስባኻ ኣዕቢኻ ከምቲ ኣገደስቲ ሰባት ዝሓስብዎ ሕሰብ። ኣተሓሳስባኻ ብምዕባይ ንተግባራትካ ኣዕቢ። ናቱ ውጽኢት ከኣ ዓወት እዩ። እዛ ኣብ ታሕቲ ዘላ ሰደቓ ኣተሓሳስባኻ ልክዕ ከም ናይ ኣገደስቲ ሰባት ዝሓስብዎ ክትሓስብ ክትሕግዘካ እያ። ኩነት። ጭንቀት እንተ ደኣ ኮይኑ፣ ንገዛእ ርእስኻ ከምዚ ኢልካ ሕተታ። ኣገደስቲ ሰባት እዚ ኩነት እዚ የጨንቖም ዶ? እቶም ኣነ ዝፈልጦም ዕዉታት ሰባት ብዛዕባ እዚ ይርበሹ ዶ? እማመ እንተኾይኑ ድማ፣ ተጠመትቲ ሰባት ብዛዕባ እዚ እማመ እዚ እንታይ ይገብሩ ኢልካ ሕተት። ብዛዕባ ትርኢት ድማ፣ ልክዕ ከም ሓደ ልዑል ርእሰ ኣኽብሮት ዘለዎ ሰብ ዶ እመስል ኣለኹ? በል። ብዛዕባ ቃላት ድማ፣ ናይ ዕዉታት ሰባት ቃላት ዶ እጥቀም ኣለኹ? ኢልካ ሕተታ። ብዝርርብ ዝምልከት ድማ፣ ነዚ ርእስቲ እዚ ኣልዒሎም ዕዉታት ሰባት ይዘራረቡሉ ዶ? ኢልካ ሕተት። ኣብ ጽሑፍ ድማ፣ ተጠመትቲ ሰባት ነዚ ጽሑፍ የንብብዎ ዶ? ኢልካ ንገዛእ ርእስኻ ሕተታ። ብዛዕባ ሕርቃን፣ ተጠመትቲ ሰባት በዚ ጉዳይ እዚ ይሓርቁ ዶ? በል። ብዛዕባ ዋዛታት፣ ነዚ ዋዛ እዚ ኣገዳሲ ሰብ ይዋዘዮ ዶ? ብምባል ንገዛእ ርእስኻ ሕተታ። ኣብ ስራሕ መጺኻ ድማ፣ ሓደ ዕዉት ሰብ ብዛዕባ ስርሑ ንኻልኦት ሰባት ብኸመይ ይገልጽ? ኢልካ ሕተት። ኣገደስቲ ሰባት ከምዚ ይገብሩ ዶ? እትብል ሕቶ ኣብ ኣእምሮኻ ቅረጽ። ዓቢ ዕዉት ሰብ ክትከውን ድማ ክትሕግዘካ እያ። ኣስተውዕል። ሓደ፣ ኣገዳሲ ሰብ ምሰል። ኣገዳሲ ሓሳባት ንኽትሓስብ ይሕግዘካ። ትርኢትካ ይዛረብ እዩ። መንፈስካ ኣልዒሉ ርእሰ ተኣማንነትካ ክብ የብል እዩ። ትርኢትካ ንኻልኦት ይዛረብ እዩ። ኣብዚ ኣገዳሲ፣ በሊሕ፣ ብልጹግ፣ ተኣማኒ ሰብ እንሀለ ኢሉ ይነግረልካ። ክልተ፣ ስራሕካ ኣገዳሲ ምዃኑ ሕሰብ። ከምዚ እንተ ሓሲብካ፣ ኣእምሮኻ ከመይ ጌርካ ስራሕካ ዝበለጸ ከም እትገብሮ እዩ ዝሕብረካ። ስራሕካ ኣገዳሲ ምዃኑ ተገንዚብካ፣ ሰዓብትኻ እውን ናቶም ስራሕ ኣገዳሲ ምዃኑ ክሓስቡ እዮም። ሰለስተ፣ ንገዛእ ርእስኻ ተዛረባ። ኣገዳሲ ሰብ ክኢላ ምዃንካ፣ ዓቕሚ ከም ዘለካ ምስ ገዛእ ርእስኻ ተዘራረብ። ኣርባዕተ፣ ከምዚ ድዩ ኣገዳሲ ሰብ ዝሓስብ? ኢልካ ሕተት። ኣብ ኩሉ ንጥፈታት ህይወት ከምኡ እናበልካ ንገዛእ ርእስኻ ሕተታ። ሓደ ዓርከይ ኣብዚ ቀረባ እዋን ዘዕለለኒ፣ ንደለይቲ ስራሕ ካብ እንህቦም ሕቶ ሓደ ብዛዕባ እቲ ዝሰርሕሉ ዝነበሩ ወይ ድማ ዝሰርሕሉ ዘለዉ ትካል ኣረኣእያ እዩ። ነቲ ስራሕ ወይ ትካል ዘቆናጽብዎ ወይ ብዛዕባኡ ሕማቕ ርእይቶ ዝህቡ እንተኾይኖም ኣብ ስራሕና ቦታ የብሎምን። እንተ ደኣ ብዛዕባኡ ኣድናቖት ወይ ከኣ ብጽቡቕ ገሊጾሞ ግና፣ እንተኾነ ዕቤት ወይ ካልኦት ሓለፋታት ደልዮም ናባና የመልክቱ ምህላዎም ገሊጾም ስራሕ ንቖጽሮም ኢሉኒ። ካብዚ ከከም ዓቕሙ ዘየገድስን ዝነዓቕን ስራሕ ከም ዘየለ ንርዳእ። ንርእስኻ እሞ ኣብ ናይ ስራሕ ተቖጻጻሪ ማለት ካፖ ግበራ። ስለዚ ንኸመይ ዝበለ ሰራሕተኛ ኢኻ ናይ ደሞዝ ወይ ሓላፍነት ዕቤት እትህብ? ሓደ፣ ነታ ጸሓፊት ሓላፊኣ ክወጽእ እንከሎ መጽሔት ከተንብብ ወይ ድማ ኣዝማልቶ ክትልከ እትውዕል ዶ ወይስ ነታ ስራሕ ኣጻፊፋትሉ እትጸንሕ? ክልተ፣ ነቲ እዚ ስርሐይ ጸሊኤ ኣለኹ፣ ካልእ ስራሕ ተረኺበ ክቕይር እየ ዝብል ሰራሕተኛ ዶ ወይስ ነቲ ሃናጺ ነቐፌታዊ ርእይቶ ብትሕትና ዘቕርብ እሞ ዝበለጸ ክሰርሕ ዝጽዕር? ብዙሓት ሰባት ኣብ ሓንቲ ስራሕ ብደሞዝን ሓላፍነትን ክብ ከይበሉ፣ ዋላ ሓንቲ ከየመሓየሹ ነዊሕ ዝገብሩ፣ እቲ ምኽንያት ግሉጽ እዩ። መብዛሕትኡ ግዜ ናብ ሸነኽ ስርሖም ዘሎ ኣረኣእያ ድኹም ስለ ዝኾነ እዩ። ካልእ ዓርከይ እውን ስርሖም ብኸመይ ሰራሕተኛ ከም ዝቖጽሩ ተመክሮኡ ኣዕሊሉኒ። ሓደ ካብ ዩኒቨርሲቲ ተመሪቑ ዝመጸና ሰራሕተኛ፣ መጀመርታ ንፈተነ ተራ መበጻጽሒ ፖስጣ ኢና እንገብሮ። ድሕሪ ግዜ ብዛዕባ ስርሑ ንሓቶ። እዚ ተዋሂቡኒ ዘሎ ስራሕ ንዓይ ዝምጥን ኣይኮነን ብምባል እንተ ኣነኣኢስዎ፣ ጌጋ ሰራሕተኛ ከም ዝቖጸርና ንርዳእ። ብተዘዋዋሪ ቁም ነገር ፖስጣ ዘነኣእስ እንተኾይኑ፣ ኣብ ስራሕና ዘጽንሖ መጻኢ የብሉን።